ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ንኡስ ዞባ ገልዓሎ ምጥርናፍ ዓድታት መሰረት ምዕባለ ከም ዘንጸፈ ተሓቢሩ። ኣብ ንኡስ ዞባ ዓዲ ዃላ መደብ ምጥፋእ መሃይምነት ንምድንፋዕ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣብ ኣስማጥን ሓልሓልን ኣብ ኣገዳስነት ሕጊ ኣብ ድሕነት ህይወት ተዘትዩ። ኣባል ላዕለዋይ ባይቶን መራሒት ተቃውሞ ሰልፊ ቦሊቭያ ጂኒና ኣነዝ ግዝያዊት መራሒት ሃገር ምዃና ኣፍሊጣ። ኣብ ከተማ ቬኒስ ኢጣልያ ዝተኸስተ ብርቱዕ ማዕበል ንዋታውን ኣከባብያውን ዕንወት ኣውሪዱ። ኣብ ንኡስ ዞባ ገልዓሎ ኣብ ዝሓለፈ ናይ ናጽነት ዓመታት ብሰፊሑ ዝተሰርሓሉ ምጥርናፍ ዓድታት፣ ትካላት ማሕበራዊ ኣገልግሎታት ብምውዳድ መሰረት ምዕባለ ኣብ ምንጻፍ ዓብዪ ኣስተዋጽኦ ከም ዝገበረ ተሓቢሩ። ኣመሓዳሪ ናይቲ ንኡስ ዞባ ኣቶ ማሕሙድ ኢብራሂም ምስ ኤሪና ኣብ ዘካየዶ ቃለ መሕትት፣ ህዝቢ ቀዋሚ መነባብሮ ክህልዎን ተጠቃሚ ማሕበራዊ ኣገልግሎታት ክኸውንን ዝተኻየደ ጻዕሪ ብድሆታት እኳ እንተነበሮ፣ ዘተባብዕ ገስጋስ ከም ዘመዝገበ ብምግላጽ፣ በብከባቢኡ ዝተሃንጻ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 40 ኣብያተ ትምህርቲ ናይዚ መርኣያ ከም ዝኾና ኣብሪሁ። ጥዕና ህዝቢ ንምሕላው እውን ኣብ ምምሕዳራት ከባቢ ባዳ፣ ገላዕሎ፣ ኢንገል፣ መካዕኒለን ቡያን ትካላት ጥዕና ተዋዲደን ኣገልግሎት ይህባ ከም ዘለዋ፣ ጎኒ ጎኒ እቲ ዝህብኦ ዘለዎ ኣገልግሎት ብዘካይድኦ ዘለዋ ኣብ ምብራኽ ንቕሓት ዘተኮረ ጎስጓስን ኣስተምህሮን ድማ ኣብ ምውጋድ ሃሳዪ ልምድታትን ምንካይ ሞት ኣደን ህጻንን ልዑል ኣበርክቶ ይገብራ ከም ዘለዋ ኣቶ ማሕሙድ ብተወሳኺ ሓቢሩ። ንሕርሻዊ ልምዓት ብዝምልከት ድማ፣ ማዕረ ማዕረ እቲ ናይ ምጥርናፍ መደብ ንሕርሻ ዝውዕል መሬት ኣጽኒዕካ ንምዕዳል ብዝወጸ መምርሒ መሰረት፣ ኣብ ምምሕዳር ከባቢ ባዳ ልዕሊ 6000 ሄክታር ዝሕረስ መሬት ከም ዝተዳለወ ብምግላጽ፣ ነዚ ዘገልግል ዓግምን መከላኸሊ ውሕጅን ዘይምህላው ግና ነቲ ዕማም ኣኽቢድዎ ከም ዘሎ ብምብራህ፣ ናይ ማሽነሪ ደገፍ ከም ዘድሊ ገሊጹ። ኣቶ ማሕመድ ኢብራሂም ኣስዒቡ፣ ኣብቲ ንኡስ ዞባ ሸውዓተ ምምሕዳራት ከባቢ ተጠቀምቲ መስመራት ሞባይል ኮይነን ከም ዘለዋ፣ እተን ዝተረፋ ሓሙሽተ ግና ኣብ ትጽቢት ከም ዝርከባ ብምግላጽ፣ ኣብዚ እዋን እዚ መንግስቲ ልዑል ጠመተ ስለ ዝሃቦ ግን እቲ ስራሕ ተጀማሚሩ ከም ዘሎ ብተወሳኺ ኣረዲኡ። ኣብ መወዳእታ ድማ፣ ጸገም ጽሩይ ዝስተ ማይ ፍታሕ ክረክብ ምስ ዝምልከቶም ኣካላት ምርድዳእ ይግበር ከም ዘሎ፣ ማእከል ምምሕዳር እቲ ንኡስ ዞባ ዝኾነት ሓውሲ ከተማ ገላዕሎ ከኣ ርእሰ ውጥን ተዳልዩላ ከም ዘሎ ብተወሳኺ ኣፍሊጡ። ኣብ ንኡስ ዞባ ዓዲ ዃላ ቁጽሪ ተሳተፍቲ መደብ ምጥፋእ መሃይምነት ንምብራኽ ሓያል ጻዕሪ ክካየድ፣ እቲ መደብ በጺሕዎ ዘሎ ደረጃ ንምግምጋም ኣብ ከተማ ዓዲ ዃላ ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ዝተኻየደ ገምጋም፣ ሓላፊ መደብ ትምህርትን ዓበይቲ ኣብቲ ንኡስ ዞባ መምህር ብርሃነ ደብረጽዮን ኣብ ዝሃቦ መብርሂ፣ ኣብዚ እዋን እዚ ኣብ ሸሞንተ ነቑጣታት ምጥፋእ መሃይምነት ዝመሃሩ ሓያለ ዜጋታት ከም ዘለዉ ብምግላጽ፣ ነቲ ቁጽሪ ንምዕባይ ጎስጓስ ምክያድ ከም ዘድሊ ሓቢሩ። ሓላፊ መደብ ትምህርትን ዓበይቲ ኣብ ዞባ ደቡብ መምህር በላይ ኑር ሑሴን ብወገኑ፣ ኣብ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ዝርከቡ መሃይምነት ዘየጥፍኡ ዜጋታት ተጠቀምቲ ናይቲ ዕድል ንምግባሮም፣ ኣመሓደርቲ ከባብን ኣብቲ ከባቢ ዝነጥፉ መማህራንን ጻዕሮም ከዛይዱ ተላብዩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ኣብ ዝሃቦ ቃል፣ ንኣገዳስነት ምጥፋእ መሃይምነት ኣብ ማሕበረ ቁጠባዊ ዕብየት ብምጥቃስ፣ ንኣድማዕነት ናይቲ መደብ ምምሕዳር ንኡስ ዞባ ኩሉ ዝከኣሎ ከም ዝገብር ኣረጋጊጹ። ኣብ ንኡሳን ዞባታት ኣስማጥን ሓልሓልን ንተምሃሮን ነበርትን ኣብ ኣገዳስነት ሕጊ ኣብ ምውሓስ ህይወትን ድሕነት ኣከባብን ዘተኮረ ርክባት ተኻይዱ። ኣዛዚ መደበር ፖሊስ ንኡስ ዞባ ሓልሓል ምኽትል ተለንተ ሓምድ እድሪስ ኣብ ክልቲኡ ንኡሳን ዞባታት ኣብ ዝሃቦ መብርሂ፣ በደላትን ገበናትን ብኣጋ ንምክልኻል፣ ምስ ተፈጸመ ድማ ገበነኛታት ኣብ ሕጊ ንምቕራብ ፖሊስ ኣበርቲዑ ይሰርሕ ከም ዘሎ ብምሕባር፣ ተራ ኮማዊ ፖሊስን ኣብያተ ፍርድን ኣብ ምድቃስ ጉዳያት ዓቢ ምዃኑ ገሊጹ። ኣብ ዝሓለፈ 10 ኣዋርሕ ኣብ ንኡስ ዞባታት ኣስማጥን ሓልሓልን 18 ገበናት፣ 35 በደላትን ሓደ ሓደጋ ማኪናን ከም ዝተመዝገበ ጠቒሱ ድማ፣ ፈጸምቲ ብምልኦም ብምትሕብባር ህዝቢ ኣብ ትሕቲ ቀይዲ ከም ዝወዓሉ ሓቢሩ። ተሳተፍቲ ብወገኖም፣ ኣብ ሕግን ስርዓትን ዝተመርኮሰ ኣስተምህሮ ንሕብረተሰብ ብሓፈሻ፣ ንተምሃሮን መንእሰያትን ድማ ብፍላይ ኣገዳስነቱ ጉሉሕ ምዃኑ ብምግላጽ፣ ቀጻልነት ክህልዎ ተላብዮም። ነበርቲ ምምሕዳር ከባቢ እንጅሓይ ንዞባ ተሰነይ ኣብ እዋን ክራማት ክኽሰቱ ዝኽእሉ ተመሓላለፍቲ ሕማማት ከም ዓሶ ውጽኣትን ካልኦት ሕማማትን ንምክልኻል ወፈራ ጽሬት ኣካይዶም። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ እዋን ክራማት ተመሓላለፍቲ ሕማማት ከም ዝቀላቐሉ ብምብራህ፣ ንምክልኻሎም ጽሬት ኣከባቢ እቲ ቀዳማይ ምርጫ ምዃኑ ስለ ዝኣመኑ፣ ነቲ ወፈራ ከም ዝወደብዎ ገሊጾም። ምምሕዳር ከባቢ እንጅሓይ ኣብ ዶብ ብምህላዋ፣ ንዶብ ሰገር ተመሓላለፍቲ ሕማማት ቅልዕቲ ምዃና ዝሓበሩ ወሃብቲ ርእይቶ፣ እቲ ወፈራታት ነዚ ንምግታእ ዝዓለመ ከም ዝኾነ ሓቢሮም። ብተመሳሳሊ፣ ነበርቲ ከተማ ተሰነይ ኣብ ቀጽሪ ሆስፒታል ተመሳሳሊ ወፈራ ጽሬት ከም ዘካየዱ ወኪል ኤሪና ካብቲ ቦታ ሓቢሩ። እዚ ድምጺ ሓፋሽ ኤርትራ እዩ። ፕረዚደንት ቦሊቭያ ኤቮ ሞራለስ ንህይወቱ ብምስጋእ ኣብ ሜክሲኮ ዕቑባ ከም ዝሓተተ ዝሓለፈ ሰንበት 10 ሕዳር ብወግዒ ድሕሪ ምግላጹ፣ ኣባል ላዕለዋይ ባይቶን መራሒት ተቓዋሚ ሰልፍን ጀኒነ ኣነዝ ግዝያዊት መራሒት እታ ሃገር ኮይና ከም ትሰርሕ ብ13 ሕዳር ብወግዒ ኣፍሊጣ። ቅዋማዊ ቤት ፍርዲ ቦሊቭያ ድማ ነዚ ጀኒነ ኣነዝ ዝወሰደቶ ስጉምቲ ከም ዝደገፎ ኣፍሊጡ ኣሎ። እንተኾነ ግን፣ ኣባላት ናይቲ ብኤቮ ሞራለስ ዝምራሕ ዝነበረ ፖለቲካዊ ሰልፊ ነቲ ዝተወስደ ስጉምቲ ተቓዊሞምዎ ኣለዉ። ብመሰረት ናይ ዓይኒ መሰኻክር፣ ኣንጻር ፕረዚደንት ሞራለስ ንሰሙናት ብዝቐጸለን ናብ ናዕቢ ብዘምርሐን ህዝባዊ ተቓውሞ ተናዊጻ ዝጸንሐት ቦሊቭያ፣ ከቢድ ጸጥታዊ ወጥሪ ሰፊንዋ ከም ዘሎን ኣብ ጎደናታት ርእሰ ከተማ ላፓዝ ድማ ፖሊስ ተዋፊሮም ከም ዘለዉ ብተወሳኺ ንምፍላጥ ተኻኢሉ ኣሎ። ፕረዚደንት ሞራለስ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕረዚደንታዊ ምርጫ ከም ዝተዓወተ እኳ ብወግዒ እንተገለጸ፣ ቀንዲ ተቓዋሚ ሰልፊ ግና ነቲ ውጽኢት ከም ዘይቅበሎ ድሕሪ ምግላጽ እዩ ህዝባዊ ናዕቢ ተላዒሉ። ሓለቓ ስታፍ ሰራዊት እታ ሃገር ድማ ንፕረዚደንት ሞራለስ ካብ ስልጣኑ ብወለንትኡ ክእለ ሓቲትዎ ምንባሩ ጸብጸባት የነጽሩ። ኣብ 2016 ብዓብላሊ ድምጺ ድሕሪ ምዕዋቱ ስልጣን ሒዙ ዝጸንሐ ፕረዚደንት ሞራለስ ናይ ፈለማ በትረ ስልጣን ዝሓዘ ካብ መበቆላውያን ደቀባት እታ ሃገር ምዃኑ ዝፍለጥ እዩ። ኣብ ከተማ ካቡል፣ ኣፍጋኒስታን፣ ትማሊ ኣብ ሰዓታት ንግሆ ኣብ ማኪና ዝተጻወደ ቦምብ ብምፍንጃር ብዝተኻየደ ሽበራዊ መጥቃዕቲ ብውሕዱ ሸውዓተ ሰባት ከም ዝተቐትሉን ልዕሊ 10 ሰባት ከም ዝቖሰሉን ተገሊጹ። በቲ ንማኪና ብሕታዊ ናይ ጸጥታ ትካል ዕላማ ብምግባር ዝተኻየደ መጥቃዕቲ ካብ ዝቖሰሉ ኣባላት ትካል ዝኾኑ ኣርባዕተ ወጻእተኛታት ከም ዝርከቡ ድማ ተፈሊጡ ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። እዚ መጥቃዕቲ ሓደ መዓልቲ ድሕሪ እቲ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ስምምዕ ምልዋጥ እሱራት ከም ዝተበጽሐ ፕረዚደንት ኣሽራፍ ቃኒ ምሕባሩ ይስዕብ ብምህላዉ ግን፣ በቲ ስምምዕ ዘይተሓጎሰ ሽበራዊ ጉጅለ ዳዕሽ ዝተፈጸመ ክኸውን ከም ዝኽእል እዮም ምስታ ሃገር ቅርበት ዘለዎም ወገናት ዝገልጹ። ብመሰረት ጸብጸባት፣ ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ኣብ ኣፍጋኒስታን ብዝተኻየደ ሽበራዊ መጥቃዕቲ፣ ኣብ መንጎ ሓይልታት ጸጥታ እታ ሃገርን ዕጡቓት ሓይልታትን ብዝተኻየደ ግጭት፣ ከምኡ'ውን ኣብታ ሃገር ዓስኪሮም ብዝርከቡ ግዳማውያን ሓይልታት ብዝፈጸምዎ መጥቃዕትታትን ደብዳብን ብውሕዱ 4000 በርጌስ ዜጋታት ኣደዳ ሞትን ስንክልናን ከም ዝኾኑ ጸብጻብ ሕቡራት ሃገራት ብተወሳኺ የረድእ። ህብብቲ መስሕብ በጻሕቲ ኣብ ዝኾነት ኢጣልያዊት ከተማ ቬኒስ፣ ኣብ ዝሓለፈ 50 ዓመታት ካብ ዝተኸስተ ማዕበላት ካልኣይ ዝበርትዐ ምዃኑ ዝተገልጸ ማዕበል ብዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ከም ዝወረደ ተገሊጹ። በቲ ኣስታት 187 ሴንቲሜተር ብራኸ ከም ዝነበሮ ዝተገልጸ፣ ብቅድሚ ሳልስቲ ዝተኸስተ ማዕበል ባሕሪ ሰፊሕ ክፋል እታ ከተማ ኣዕለቕሊቑ ከም ዘሎ ዝገለጹ ሰብ መዚ፣ ኣብ ልዕሊ ቀንዲ መስሕብ በጻሕቲ ዝኾኑ ጥንታዊ ህንጻታትን ካቴድራልን ዕንወት ከም ዘውረደ ብተወሳኺ ኣረዲኦም። ምምሕዳር ዞባ ቬኒስያ ኣብታ ከተማ ህጹጽ ናይ እዋን ሓደጋ ድንጋገ ብምእዋጅ፣ እቲ ማዕበል ጉሉሕ መርኣያ ናይቲ ተኸሲቱ ዘሎ ኣህጉራዊ ክሊማዊ ለውጢ ምዃኑ ኣፍሊጡ። ትማሊ ኣብ ሰዓታት ንግሆ እቲ ተኸሲቱ ዝነበረ ሓያል ማዕበል ናብ 145 ሴንቲሜተር ብራኸ እኳ እንተነከየ፣ ኣማሲኡ ግን ናብ ኣስታት 160 ሴንቲሜተር ከም ዝደየበ፣ ተወሳኺ ሓደጋታትን ዕንወትን ከስዕብ ከም ዝኽእል እዮም ክኢላታት ሜትሮሎጂ ዝእምቱ። ከተማ ቬኒስ ሓንቲ ካብ ቀንዲ መስሕብ በጻሕቲ ዝኾና ከተማታት ዓለምና ምዃና ዝገለጹ ጸብጻባት፣ እቲ ሓደጋ ኣብ ልዕሊ ጽላት ቱሪዝም ኢጣልያ ዘስዕቦ ክሳራ ብኡ መጠን ቀሊል ከም ዘይከውን ብተወሳኺ ኣረዲኦም። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ንኡስ ዞባ ገላዕሎ ምጥርናፍ ዓድታት መሰረት ምዕባለ ከም ዘንጸፈ ተሓቢሩ። ኣብ ንኡስ ዞባ ዓዲ ዃላ መደብ ምጥፋእ መሃይምነት ንምድንፋዕ ዝካየድ ጻዕሪ ክሕይል መዘኻኸሪ ቀሪቡ። ኣብ ኣስማጥን ሓልሓልን ኣብ ኣገዳስነት ሕጊ ኣብ ድሕነት ህይወትን ተዘትዩ። ነበርቲ እንጅሓይ ተመሓላለፍቲ ሕማማት ንምክልኻል ወፈራ ጽሬት ኣካይዶም። ኣባል ላዕለዋይ ባይቶን መራሒት ተቃዋሚ ሰልፊ ቦሊቭያ ጀኒነ ኣነዝ ግዝያዊት መራሒት ሃገር ምዃና ኣፍሊጣ። ኣብ ከተማ ካቡል ኣፍጋኒስታን ብዝተኻየደ ሽበራዊ መጥቃዕቲ ብውሕዱ ሸውዓተ ሰባት ተቐቲሎም። ኣብ ከተማ ቬኒስ ኢጣልያ ዝተኸስተ ብርቱዕ ማዕበል ንዋታውን ኣከባብያውን ዕንወት ኣውሪዱ። ዜና በዚ ይፍጸም።